በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መዝሙረ ዳዊት 103 ናይ ዳዊት መዝሙር። ኦ ነፍሰይ ንእግዚአብሔር ባርኺ ኩሉ አዕጽምተይ እውን ንቅዱስ ስሙ ይባርኽ። ኦ ነፍሰይ ንእግዚአብሔር ባርኺ ኩሉ ምስጋና እውን ኣይትረስዒ። ንኩሉ ኃጢአትኪ ይቕረ ዝብለልኪ ንኩሉ ሕማምኪ ዝፍውስ ንህይወትኪ ካብ ጥፍኣት ዘድሕና ብምሕረቱን ብሕያዋይነቱን ዝኽልለኪ ንድልየትኪ ብበረከቱ ዘጽግባ ንንእስነትኪ እውን ከም ንስሪ ሕደሳ። እግዚአብሔር ይቕሬታ ዝገብር እዩ ነቶም ዝተበደሉ ይፈርደሎም። መንገድታቱ ንሙሴ ግብርታቱ ከዓ ንደቂ እስራኤል አፍለጠ። እግዚአብሔር መሓርን ይቕረ በሃልን እዩ ንቁጣዓ ደንጓይ ምሕረቱ ድማ ዝበዝሐ እዩ። ኩልሻዕ ኣይቐዝፍን ንዘለዓለም እውን ኣይቁጣዕን እዩ። ከም መጠን ኃጢአትና ኣይቐጽዐናን ከም መጠን በደልና እውን ኣይፈድየናን። ሰማይ ካብ ምድሪ ልዕል ከም ዝብል ከምኡ እግዚአብሔር ምሕረቱ ኣብ ልዕሊ እቶም ዝፈርሕዎ ኣጽንዐ። ምብራቕ ካብ ምዕራብ ከም ዝርሕቕ ኩሉ በደልና ካባና ኣርሓቆ። ከምቲ ኣቦ ንወዱ ዝርህርሃሎም ከምኡ እግዚአብሔር ንዝፈርሕዎ ይርህርሃሎም እዩ። ንሱ ኣፈጣጥራና ይፈልጥ እዩ እሞ ኦ ጎይታ ንሕና መሬት ምዃንና ዘክር። ሰብ ዘመኑ ከም ሳዕሪ እዩ ከም ዕምበባ በረኻ ከምኡ ይዕምበብ። ንፋስ ኣብ ልዕሊኡ ምስ ነፈሰ ይሓልፍ እዩ እሞ ቦታኡ እውን ኣይፈልጦን እዩ እሞ ምሕረት እግዚአብሔር ግና ኣብቶም ዝፈርሕዎ ካብ ዘለዓለም ንዘለዓለም ይነብር። ጽድቁ ከዓ ኣብቶም ውልድ ወለዶ እዩ። ቃል ኪዳኑ ኣብ ዝሕሉ ትእዛዙ እውን ክፍጽሙ ኣብ ልዕሊ ዝሓስቡ እዩ። እግዚአብሔር ንዙፋኑ ኣብ ሰማይ ኣዳለወ መንግስቱ እውን ንኩሉ ይገዝእ። ኣቱም ትእዛዙ እትፍጽሙ ብርታዓትን ሓያላትን ናይ ቃሉ ድምፂ እትሰምዑ ኩልኻትኩም መላእኽቱ ንእግዚአብሔር ባርኽዎ። ኣቱም ሰራዊቱ ኩልኻትኩም ኣቱም ፍቓዱ እትፍጽሙ ኣገልገልቱ ንእግዚአብሔር ባርኽዎ። ኣቱም ኣብ ትሕቲ ግዛኣቱ እትነብሩ ኩልኻትኩም ፍጡራቱ ንእግዚአብሔር ባርኽዎ። ኦ ነፍሰይ ንእግዚአብሔር ባርኺ አሜን። መዝሙረ ዳዊት 104 ናይ ዳዊት መዝሙር። ኦ ነፍሰይ ንእግዚአብሔር ባርኺ ኦ ጎይታ አምላኸይ ንስኻ የመና ዓብይ ኢኻ ግርማኻን ክብርኻን ለበስካ። ንብርሃን ከም ልብሲ ለበስካዮ ንሰማይ ከም ድንኳን ዘርጋሕካዮ። ንኣዳራሹ ብማያት ዝሓነጸ ሰረገላኡ ከም ደመና ዝገብር ብኽንፊ ንፋስ ዝኸይድ ንመላእኽቱ መንፈስ ንኣገልገልቱ ሃልሃልታ ሓዊ ዝገብር ንዘለዓለም ከይትናወጽ ንምድሪ ኣብ መሰረታ ኣጽንዓ። ብመዓሙቕ ከም ክዳን ከደንካያ ማያት ኣብ ልዕሊ እምባታት ይቖሙ። ካብ መግናሕትኻ ዝተለዓለ ይሃድሞ ብድምፂ ነጐድጓድካ ይድንግጹ። ናብ እምባታት ይድይቡ ናብቲ ዘዳለኻሎም ስፍራ ናብ ቈላታት ይወርዱ። ተመሊሶም ንምድሪ ምእንቲ ከይሽፍንዋስ ከይሓልፍዎ እውን ወሰን ገበርካሎም። ዓይኒ ማያት ናብ ቈላታት ይልእኽ ብመንጎ እምባታት ማያት ይሓልፉ። ንኩሉ እንስሳ በረኻ ድማ የስትዮ። ኣእዱግ በረኻ እውን ጽማኣቶም የርውዩ። ኣዕዋፍ ሰማይ እውን ኣብኣቶም ይሰፍራ። ኣብ ማእኸል ስንጣቕቲ እምኒ ድማ ድምፀን የስማዓ። ንእምባታት ካብ መዛግብትኻ ተስትዮም ምድሪ ብፍረ ተግባርካ ትጸግብ። ካብ ምድሪ እኽሊ ምእንቲ ከውፅእ እቲ ለምለም እውን ንጥቕሚ ወዲ ሰብ ንእንስሳ ድማ ሳዕሪ ተብቁል። ወይኒ ንልቢ ሰብ ይሕጉስ ዘይቲ እውን ንገጽ የብርህ። እኽሊ እውን ንብርኪ ሰብ የጠንክር። ኣእዋም እግዚአብሔር እቶም ንሱ ዝተኸሎም ጽሕድታት ሊባኖስ ክጸግቡ እዮም። ኣዕዋፈው ይዋለዳ ሰፈር ራዛ እውን ጎረባቢቶም እዩ።
نوحتي إنباتات نوالياتات أخاوح ون معقب جيحتات يوم نورحي مفلي جزيتات جبركا صحايون زعر ولو يفلتيو سلمات توزء ليتون يخون كلهم أراويت برخا بقوق يوزو شدنات هنبسا كنتقو يوزمو مقوهم دما كاب እግዚአብሔር ይደልዩ ፀሐይ ምስ በረቐት ይእከቡ ኣብ ጉድጓዶም ድማ ይድቅሱ ሰብ ናብ ተግባሩ ይወፍር ኩሉ ዝመሲ ድማ እናሰርሐ ይውዕል ክሳዕ ዝመሲ ድማ እናሰርሐ ይውዕል ኦ ጎይታ ግብርኻ የመና ዓብይ እዩ ንኹሉ ድማ ብጥበብ ገበርካዮ ምድሪ ከዓ ብፍጥራትካ መለአት እዛ ባሕሪ እዚኣ ዓባይን ገፋሕን እያ ኣብኡ ከዓ ቁፅሪ ዘይብሎም ዓበይትን ኣናእሽቱን ዝንቀሳቐሱ እንስሳታት ኣለዉ ኣብኡ እውን መራኽብ ይኸዳ እቲ ንስኻ ዝፈጠርካዮ ሌዋታን ኣብኡ ይፃወት እዚኣቶም ኩሎም ምግቦም በብግዚኡ ክትህቦም ንኣኻ ብተስፋ ይጽበዩ ምስሃብካዮም ይእከቡ ኢድካ ትዝርግሕ ካብ ጽቡቕ ነገር ድማ ይጸግቡ ንስኻ ገጽካ ምስ መለስካ ግና ይድንግጹ እስትንፋሶም ተውፅእ እሞ ይሞቱ ናብ መሬቶም እውን ይምለሱ መንፈስካ ትልእኽ ንሳቶም እውን ይፍጠሩ ንገጽ ምድሪ እውን ትሕድስ ክብሪ እግዚአብሔር ንዘለዓለም ይኹን እግዚአብሔር ብስራሑ ደስ ይብሎ ንምድሪ ይጥምታ ክትንቅጥቀጥ እውን ይገብር ንእንባታት ይነኽኦም ንሳቶም እውን ይትክዩ ብሂወተይ እንተለኹ ንእግዚአብሔር ክዝምር እየ ብዝነብረሉ ኩሉ ዘመን እውን ንኣምላኸይ ክዝምር እየ ቃለይ ንኡኡ ይጥዓሞ ኣነ እውን ብእግዚአብሔር ደስ ክብለኒ እዩ ሓጣኣን ካብ ምድሪ ክጠፍኡ እዮም ኣመፀኛታት እውን ደጊም ኣይህልውን ኦ ነፍሰይ ንእግዚአብሔር ባርኺ ሃሌሉያ አሜን መዝሙረ ዳዊት 105 ሃሌሉያ ንእግዚአብሔር አመስግንዎ ስሙውን ጸውዑ ግብርታቱውን አሕዛብ ንገሩ አመስግኑ ዘምሩሉ ኩሉ ተአምራቱውን ተናገሩ በቅዱስ ስሙ ተመክሑ እቲ ንእግዚአብሔር ዝደሊ ልቢ ተሐጓስ ንእግዚአብሔር ድለይዎ ክትብርትዑ ኢኹም ኩሉ ሻዕውን ገጹ ድለዩ አቶም ዘርኢ እቲ ባርያ እግዚአብሔር ዝኾነ አብርሃም አንቱም ሕርያቱ ውልድ ያዕቆብ ዝገበሮ መስተንክር ግብርታቱን ተአምራቱን ካብ አፉ ዝወፀ ፍርዱን ዘክሩ ንሱ እግዚአብሔር አምላኽና እዩ ፍርዱውን ኣብ ኩሉ ምድሪ እዩ ናይ ዘለዓለም ኪዳኑን እቲ ክሳዕ 1000 ትውልዲ ዝኣዘዞ ቃሉን ዘከረ ነቲ ንአብርሃም ዝገበሮ ነቲ ንይስሐቅ ዝመሓሎን ንያዕቆብ ስርዓት ክኸውን ንእስራኤል ድማ ኪዳን ዘለዓለም ክኸውን ኣጽንዖ ከምዚ ድማ በለ ንኣኻ ምድሪ ከነኣን ብጽሒት ርስትኻትኩም ክትኮነኩም ክብ እየ እዚ ዝኾነ ንሳቶም ስደተኛታት ብቁጽሩውን ውሕዳት ሰባት እንተለዉ እዩ ካብ ህዝቢ ናብ ህዝቢ ካብ መንግስቲ እውን ናብ ካልእ ህዝቢ ሓለፉ ነቶም ዝቐባእኽዎም ኣይትተንኪዎም ንነቢያተይ ድማ ክፉ ኣይትግበርዎም ኢሉ ሰብ ግፍዒ ክፍጽመሎም ኣይፈቐደን ምእንተ ኣቶም ንነገስታት ገሰጸ ኣብ ልዕሊ ምድሪ ጥሜት ኣምፀአ ንኩሉ ሓይሊ እኽሊ ኣጥፈአ ቀቅድሚኣቶም ሰብ ለኣኸ ዮሴፍ ንባርነት ተሸጠ ኣእጋሩ ብመቑሕ ደኸማ ነፍሱ እውን ካብ መቑሕ ኣምለጠት ቃሉ ክሳዕ ዝመጸሉ ቃል እግዚአብሔር ፈተኖ ንጉስ ልኢኹ ፈትሖ እቲ ሓለቓ ኣህዛብ እውን ኣፍትሖ ጎይታ ቤቱ ገበሮ ኣብ ልዕሊ ኩሉ ጥሪት እውን ኣዛዚ ገበሮ ንሕሉቕ ከም ድላዩ ክግስጽ ነቶም መማኽርቱ እውን ጥበበኛታት ምእንቲ ክገብሮም እዩ እስራኤል ናብ ግብፂ ኣተወ ያዕቆብ እውን ኣብ ምድሪ ካም ተቐመጠ ንህዝቡ የመና ኣብዝሖም ንህዝቡ የመና ኣብዝሖም ካብ ጸላእቶም እውን ኣበርትዖም ንህዝቡ ክጸልእዎምን
ንባረቱ ክተናኸልዎምን ልቦም ለወጠ ንባርያኡ ንሙሴን ነቲ ዝሓረዮ ኣሮንን ለኣኸ ናይ ተኣምራቱ ምልክት ኣብ ልዕሊኣቶም ዘደንቕ ነገር እውን ኣብ ምድሪ ካም ገበረ ጸልማት ሰደደ ጸልማቶም እውን ንቓሉ እውን ዓመፁ ንማያቶም ናብ ደም ለወጠ ንዓሳታቶም ከዓ ቀተለ ምድሮምን ኣብያተ ነገሥታቶምን ብጭንቁራዕ መልኡ ተናገረ ዕስለ ጽንጽያን ቃርማን ናብ ወሰና ወሰኖም መፁ ንዝናሞም በረድ ገበሮ ሓዊ ኣብ ምድሮም ተባረኸት ንወይኖምን ንበለሶምን ኣጥፈአ ንኹሉ ኣእዋም ዓዶም እውን ሰባበረ ተናገረ እሞ ስፍሪ ቁፅሪ ዘይብሉ ኣንበጣን ኮብኮብታን መፀ ንኹሉ ተኽልታት ሃገሮም በልዖ ንኹሉ ፍረ ምድሮም እውን በልዐ ንኹሉ በኽሪ ሃገሮም ንኹሉ በኽሪ ሓይሎም ቀተለ ምስ ወርቅን ብሩርን ኣውፅኦም ኣብ ማእኸል ነገዳቶም ደዌ ኣይነበረን ፈሪሖምዎም ነይሮም እዮም እሞ ብምውፅኦም ግብፂ ተሓጐሰት ደመና ንመጋረዲ ዘርግሓሎም ሓዊ ድማ ብለይቲ ከብርሃሎም ዘርግሐ ለመኑ ብርንጊሆታት ድማ ኣምፀኣሎም ብሕብስቲ ሰማይ እውን ኣጽገቦም ኮኺ ሰንጠቐ ማያት እውን ኣብሓዘ ወሓይዝ ብበረኻ ኸዱ ነቲ ቅዱስ ቃሉን ነቲ ባርያኡ ኣብርሃምን ዘኪሩ እሞ ንህዝቡ ብሓጎስ ነቶም ዝተመርፁ ከዓ ብዕልልታ ኣውፅኦም ሃገራት ኣሕዛብ እውን ሃቦም ንናይ ባዕዲ ድኻም እውን ወረሱ ትእዛዛቱ ምእንቲ ክሕልውን ሕጉ እውን ምእንቲ ክፍጽሙን እዩ ኣሜን ሃሌሉያ መዝሙረ ዳዊት 106 ሓልዮት እግዚአብሔር ንህዝቡ ሃሌሉያ እግዚአብሔር ሕያዋይ እዩ ምሕረቱ እውን ንዘለዓለም እዩ እሞ ኣመስግንዎ ንሓይሊ እግዚአብሔር ምን ክናገር ይኽእል ንኹሉ ምስጋናኡ ኸ ምን የስምዕ ኩሉ ሻዕ ፍትሒ ዝሕልውን ቅንዕና ዝገብሩን ዝተባረኹ እዮም ኦ ጎይታ ንህዝብኻ ብሞገስ ዘክረና ብመድሓኒትካ ድማ ተመልከተና ሰናይ ናይቶም ዝመረጽካዮም ምእንቲ ክንርኢ ብደስታ ህዝብኻ እውን ምእንቲ ክንሕጐስ ምስ ርስትኻ እውን ምእንቲ ክንሕበን ምስ ኣቦታትና ሓጢኣት ገበርና ዓመፅና ክፉእ እውን ገበርና ኣቦታትና ኣብ ግብፂ እንተለዉ ነቲ ዝገበርካዮ ዘደንቕ ተኣምራት ኣየስተውዓልዎን ነቲ ብዙሕ ምሕረትካ እውን ኣይሓሰብዎን ብባሕሪ ኤርትራ ምስ ሓለፉ ዓመፁ ሓይሉ ምእንቲ ከፍልጥ ስለ ስሙ ኢሉ ኣድሓኖም ንባሕሪ ኤርትራ ገሰጻ እሞ ነጸፈት ከም ምድረ በዳ ብዓሚቕ መርሖም ካብ ኢድ ተጻረርቶም ድማ ኣድሓኖም ካብ ኢድ ጸላእቶም እውን ኣናገፎም ነቶም ዘሳጉጉዎም ግና ማይ ደፈኖም ካብኣቶም ሓደ እኳ ኣይተረፈን ሽዑ በቓሉ ኣመኑ ምስጋና እውን ዘመሩ ቀልጢፎም ንስራሑ ረስዕዎ ብምኽሩ እውን ኣይተዓገሱን ኣብ ምድረ በዳ ብዙሕ ተመነዩ ኣብ በረኻ እውን እግዚአብሔር ተፈታተንዎ ንሱ እውን ዝለመንዎ ሃቦም ግና ንነፍሶም ዕብራን ሰደደሎም ኣብቲ ሰፈር ንሙሴን ነቲ እግዚአብሔር ዝቐደሶ ኣሮንን ኣቆጥዕዎም ምድሪ ተኸፊታ ንዳታን ወሓጠቶ ንወገን ኣቤሮም እውን ደፈነቶም ኣብ ማሕበሮም እውን ሓዊ ነደደ ነበልባል ንሓጣኣን ኣቃጸሎም ኣብ ኮሬብ እውን ምራኽ ሰርሑ ነቲ ዝፈሰሰ ምስሊ ድማ ሰገድሉ ንኽብሮም እውን ብምስሊ ሳዕሪ ዝበልዕ ብዕራይ ለወጥዎ ነቲ ኣብ ግብፂ ዓብዪ ተኣምራት ዝገበረ ንዘድሓኖም እግዚአብሔር ረስዕዎ ንሱ ኣብ ምድሪ ከም ዓበይቲ ተኣምራት ኣብ ባሕሪ ኤርትራ ከዓ ዘደንቕ ነገራት ዝገበረ እዩ ስለዚ ሽዑ ከጥፍኦም እየበለ ግና እቲ እግዚአብሔር ዝሓረዮ ሙሴ እግዚአብሔር ተቆጢዑ ከየጥፍኦም ካብ ቁጣዓኡ ምእንቲ ክምለስ ኣብ ቅድሚኡ ኣብ ማእኸል ቆመ ነታ ፍቱውቲ ምድሪ ንዓቕዋ በቓሉ እውን ኣይኣመኑን ኣብ ውሽጢ ድንኳኖም ኮይኖም ኣጉረምረሙ ቃል እግዚአብሔር እውን ኣይሰምዑን ኣብ ምድረ በዳ ክድርብዮም ንዘርኦም እውን ኣብ ማእኸል ኣሕዛብ ክድርቢ ናብ ዝተፈላለየ ሃገር ፋሕ ኣበሎም ናብ ዝተፈላለየ ሃገር ፋሕ ከብሎም
ኣብ ልዕሊኣቶም ኢሉ ኣልዓለ። ምስ ቢኤል ፈጎር እውን ተሓባበሩ፣ መስዋእቲ ሞታት እውን በልዑ። ብግብርታቶም ኣቆጥዕዎ፣ መዓት እውን ኣብ ልዕሊኣቶም ወረደ። ሽዑ ፊንሃስ ተሲኡ ፈረዶም፣ እቲ መዓት ድማ ሓደገ። እዚ ንሓዋሩ ንውልድ ወለዶ ጽድቂ ኮይኑ ተቖጽረሉ። መሊሶም ኣብ ማይ መሪባ ኣቆጥዕዎ፣ ሙሴ እውን ካብኣቶም ዝተለዓለ ተቖጥዐ። ንመንፈሱ ስለ ዘምረርዋ ድማ ብኸናፍሩ ስንፍና ተዛረበ። ከምቲ እግዚኣብሔር ዝኣዘዞም ንኣሕዛብ ኣየጥፍእዎምን። እኳ ደኣ ምስ ኣሕዛብ ተሓዋወሱ፣ ተግባራቶም እውን ተምሃሩ፣ ንጣዖታቶም እውን ተገዝኡ። እዚ ከዓ መጻወድያ ኾኖም። ነወዳቶምን ነጓላቶምን ከዓ ነጋንንቲ ሰውእዎም። ናይ ኣወዳቶምን ኣጓላቶምን ንጹህ ደም ኣፍሰሱ። ንጣዖታት ከነኣን ሰውእዎም። እታ ምድሪ እውን ብደም ረኸሰት። ብተግባራቶም ረኸሱ፣ ብግብሮም እውን ኣመንዘሩ። ስለዚ ቁጥዓ እግዚኣብሔር ኣብ ልዕሊ ህዝቡ ነደደ። ነቶም ርስቱ ከዓ ተጸየፎም። ኣብ ኢድ ኣሕዛብ ሓሊፉ ሃቦም። እቶም ጸላእቶም ድማ ገዝእዎም። ጸላእቶም እውን ኣሳቀይዎም። ኣብ ትሕቲ ኤዶም ከዓ ተዋረዱ። እግዚኣብሔር ንህዝቡ ብዙሕ ግዜ ኣድሓኖም። ንሳቶም ግና ብምኽሮም ኣቆጥዕዎ፣ ብሓጢኣቶም ከዓ ተዋረዱ። ንሳቶም ናብኡ ምስ ኣእወዩ ግና ሰምዖም፣ መከራኦም ድማ ተመልከተ። ምእንተኣቶም ኢሉ ቃል ኪዳኑ ዘከረ፣ ከም ብዝሒ ምሕረቱ እውን ረህረሃሎም። ኣብ ቅድሚ እቶም ዝማረኽዎም እውን መጎስ ሃቦም። ንቅዱስ ስምካ ምእንቲ ከነመስግን፣ ብምስጋናኻ እውን ከንምካሐስ ኦ ጎይታ ኣምላኽና ኣድሕነና። ካብ ማእኸል ኣሕዛብ እውን ኣክበና። እግዚኣብሔር ኣምላኽ እስራኤል ካብ ዘለዓለም ክሳዕ ዘለዓለም ይባረኽ። ኩሉ ህዝቢ እውን ኣሜን ይበል። ኣሜን ሃሌሉያ። መዝሙረ ዳዊት 107 ሃሌሉያ። እግዚአብሔር ሕያዋይ እዩሞ ምሕረቱ እውን ዘለዓለም እዩሞ ኣመስግንዎ። እግዚአብሔር ዝተቤዘዎም ካብ ኢድ ጸላእ እውን ዘድሓኖም ይናገሩ። ካብ ምብራቕን ካብ ምዕራብን ካብ ሰሜንን ካብ ባሕርን ከካብ ሃገሩ ኣከቦም። ማይ ኣብ ዘይብሉ ምድረ በዳ ኮልል በሉ። ናብቲ ዝነበሩሉ ከተማ እውን መንገዲ ኣይረኸቡን። ናብቲ ዝነብሩሉ ከተማ እውን መንገዲ ኣይረኸቡን። ጠመዩ ጸምኡ እውን ነፍሶም ኣብ ልዕሊኣቶም ሃለቐት። ሽዑ ምስ ጨነቖም ናብ እግዚኣብሔር ኣእወዩ፣ ንሱ እውን ካብ መከራኦም ኣድሓኖም። ናብታ ዝነብሩላ ከተማ ክኸዱ ብቕኑዕ መንገዲ መርሖም። ስለ እቲ ምሕረቱን ስለ እቲ ንደቂ ሰብ ዝገበሮ ተኣምራቱን ንእግዚኣብሔር ኣመስገንዎ። ንሱ ንዝጠመየት ነፍሲ ኣጽጊቡ እዩሞ፣ ንዝሓረቐት ነፍሲ እውን ብበረከት መሊኡ እዩሞ። ገሊኣቶም ብሰንሰለት ተኣሲሮም ዝተጨነቑ፣ ኣብ ውሽጢ ጸልማትን ጸላሎት ሞትን ዝነብሩ ነበሩ። ኣብ ልዕሊ ቃል እግዚኣብሔር ስለ ዝዓመፁ፣ ንምኽሪ ልዑል እውን ስለ ዝነዓቑ፣ ልቦም ብድኻም ተዋረደ። ሓመሙ ዝረድኦም እውን ሰኣኑ። ምስ ጨነቖም ናብ እግዚኣብሔር ኣእወዩ፣ ካብ መከራኦም እውን ኣድሓኖም። ካብ ጸልማትን ካብ ጽላሎት ሞትን ኣውፅኦም፣ መዋቕሖም ከዓ ሰባበረ። ስለ ምሕረቱን ስለ እቲ ንደቂ ሰብ ዝገበሮ ተኣምራቱን ንእግዚኣብሔር የመስግንዎ። ንሱ ነቲ ናይ ነሃስ በርታት ሰቢሩ እዩሞ፣ መሸጉር ሓጺናት እውን ቆራሪጹ እዩሞ። ስለ ዓመፃኣቶም ሰነፉ፣ ስለ ሓጢኣቶም እውን ተሸገሩ። ሰብነቶም ንኩሉ ምግቢ ተጸየፈት። ናብ ኣፍ ደገ ሞት እውን ቀረቡ። ምስ ጨነቖም ናብ እግዚአብሔር ኣእወዩ፣ ንሱ እውን ካብ መከራኣቶም ኣድሓኖም። ቃሉ ሊኢኹ ኣሕወዮም፣ ካብ መከራኣቶም እውን ኣድሓኖም። ስለ እቲ ምሕረቱን ስለ እቲ ንደቂ ሰብ ዝገበሮ ተኣምራቱን ንእግዚኣብሔር ኣመስገንዎ። መስዋእቲ ምስጋና ሰውእሉ፣ ግብሩ ድማ ብሓጎስ ይንገሩ። መስዋእቲ ምስጋና ይሰውእሉ፣ ግብሩ ድማ ብሓጎስ ይንገሩ። ብመራኽብ ናብ ባሕሪ ዝወርድ፣ ኣብ ብዙሕ ማያት እውን ስራሖም ዝሰርሑ፣ ንሳቶም ስራሕ እግዚኣብሔርን ኣብ መዓሙቕ ዘሎ ዘደንቕ ተግባሩን ረኣዩ። ኣዘዘ ንፋስ ኣውሎ ከዓ ተንስአ፣
معولون لعل بلا ناب سماي يديب نام معمق كعا يوردو ناب سماي يديبو نام معمق كعا يوردو نفسهم دما بمكرا مخخت دنقصو كم سكرا مون سندل دلبلو كل طباب مون توحاتا مسجانو أمنا بتزابهر آويو نسوون كم مكرا أماد حانم نتي أول نفاس ستقبلا اتي معول دما هادئو إيموت حوقسو نابتي زدليو وودب دما مرحوم سلام حراتون سلاتي ندك سب زجبرو تأمراتون نجزي أبيهر يمسكنوا أما أخل جواي حزبي لعل يبلوا عبايتو شما قلتات دما يودسوا نأفلاق مدربدا نعين ما يتكعادر جبروم بسنكي كفاءاتهم أو آزنبرو نتافريام مدري جو جبرا مدربدا موحاز ماي ننقص مدري خا عين ماي جبرا أبوون نتوميات أسفرا نساتم كعا زنبر الله كتما سرحو وينون تخلو قراهون زرعو بزح مهرتي اخلون أأتو بارخوم يمناون بزحو انسساءاتمون أيو حاد اللومن نساتم كعا بتنكي بمكرا بحزن تساقيو ناو حادون كدو عبلعلي أحلو أمون حسار أفسسه من قدي بزي بلو مدربدا كرتت عبلوم نتي دخاون كافش قرو ردعو نوغناتو دما كم مواسي أباقي أبزحوم كنعات يرأيو دسوون يبلوم كلو حاتئاتو ون أفو كتعاتسو إيا كلها حاتئاتو ون أفا كتعاتسو إيا نزي زحلو لبام منيو እግዚአብሔር መሐሪ ከም ዝኾነ ከስተውዕል እዩ አሜን። መዝሙረ ዳዊት 108 ናይ ዳዊት መዝሙር ምስጋና ኦ ጎይታ ልበይ ጽኑዕ እዩ ከመስግን እየ ብኽብረይ እውን ክዝምር እየ በገናን መሰንቆን ተንስኡ ኣነ እውን አንጊሄ ክትንስእ እየ ኦ ጎይታይ ኣብ ማእኸል ኣሕዛብ ከመስግነካ أما أخل هزبتات ون كزمرلك إيه محرتك كسع سمايات عبيت حق خون كسع دمناتاتيو أو قويتا أب سمايات العلبل كبر خون أب لعلي كل مدري يخون فتوت خام انتي كدحنو بيمانك أدحن سمعان ون እግዚአብሔር በቅድስና ተናገረ አነ ውን ደስ ይብለኒ ንሴከም ውን ክማቀልየ ንለስ ሱከቱን ክልክዕየ ገለዓድ ናተይ እዩ ምናሴ ውን ናተይ እዩ ኤፍሬም መጸግዒ ርእሰይ እዩ ይሁዳ ውን ንጉሰይ እዩ ሞዓብ መሕጸብየ እዩ ኣብ ኤዶምያስ ሳእነይ ክዝርግሕየ ፍልስጤማውያን ውን ክግዝኡለይ እዮም ናብታ ጽንዕቲ ከተማስ መን ይወስደኒ ናው ኤዶምያስ ከመን ይመርሐኒ ኦ ጎይታ ዝደርበኻና ንስኻ ዶ ይኮንካን ኦ አምላኽ ምሰራዊትና ኣይትወፅእን ብጊዜ መከራና ረድኤት ሃበና ናይ ሰብ እውን ምድሓን ክንቱ እዩ ብእግዚአብሔር ሓይሊ ክንገብር ኢና ንሱ እውን ነቶም ዘጨንቁልና ከዋረዶም እዩ አሜን። መዝሙረ ዳዊት 109 ንሊቀ መዘምራን ናይ ዳዊት መዝሙር ኦ አምላኽ ንልመናይ ሸለል ኣይትበል አፍ ሓጣን አፍ ዓማትና ብልዕለይ ተኸፊቶም እዮም እሞ ኣብ ልዕለይ እውን ብሓሰት አንደበት ተዛረቡ በቃል ጽልኢ ከበቡኒ ብኸንቱ እውን ተዋግኡኒ ክንዲ ዘፍቀርክዎም ተጻረሩኒ ኣነ ግና እጽሊ ኣለኹ ክንዲ ሰናይ ክፉእ ክንዲ ዘፍቀርክዎም ከዓ ጽልኢ ፈደዩኒ ኣብ ልዕሊኡ ሓጢአተኛ ሾም ሰይጣን እውን ኣብ የማኑ ይቆም ኣብ ዝማጎተሉ ጊዜ እውን ተረቲዑ ይውፃእ ጸሎቱ እውን ሓጢአት ትኹኖ መዋእሉ እውን ሕዳት ይኹና ንሽመቱ እውን ካሊእ ይውሰዳ ውሉዱ ዘኽታማት ይኹኑ ሰበይቱ እውን መበለት ትኹን ደቁ ከርተት ይበሉ ለማኖ እውን ይኹኑ ካብ ኣባይቶም እውን ይስጎግዎም ንኹሉ ገንዘቡ በዓል ዕዳ ይውረሮ ንኹሉ ዝደኸመሉ እውን ባዕዲ ይዝመቶ ዝረድኦ እውን ኣይርከብ ንደኽታማት ደቁ ዝርህርሃሎም ኣየሃሉ ደቁ ይጥፍኡ ብሓደ ትውልዲ ስሙ ይደምሰስ በደል ኣቦታቱ ኣብ ቅድሚኡ
ኣብ ቅድሚ እግዚኣብሔር ትዘከር ሓጢኣት እነኡ ከዓ ኣይደምሰስ ኣብ ቅድሚ እግዚኣብሔር ኩሉ ሻዕ ይሃሉ መዘከርታኡ እውን ካብ ምድሪ ይጥፋእ ምሕረት ክገብር ኣይሓስብን እዩ እሞ ንሽግረኛን ንምስኪንን ሰጎጎ ልቡ ንዝተሰበሮ ሰብ ንምቕታል እውን ልቡ ጨካን እዩ ንመርገም ፈተዋ ናብኡ ድማ መፀት ንበረኸት ኣይመረፀን ካብኡ ድማ ረሓቐት ንመርገም ከም ክዳን ተኸደና ከም ማይ ናብ መዓንጣኡ ከም ቅብኡ እውን ናብ ኣዕፅምቱ ሰረፀት ከምቲ ዝውንዘፎ ልብስን ከምቲ ኩሉ ሻዕ ዝዕጠቅ ቅናትን ይኹኖ እዚ ግብሪ እዙይ ኣብቶም ምስ እግዚኣብሔር ዘፃልኡኒ ኣብ ልዕሊ ነፍሰይ እውን ክፉእ ዝናገሩ እዩ ኦ ጎይታ ኣምላኸይ ንስኻ ግና ምእንቲ ስምካ ኢልካ ምሕረትካ ኣብ ልዕለይ ግበር ምሕረትካ ሰናይ እዩ እሞ ኣድሕነኒ ኣነ ምስኪንን ድኻን እየ እሞ ልበይ እውን ኣብ ውሽጠይ ደንገፀኒ ከም ዝሓለፈ ጽላሎት ሃለቕኩ ከም ኣንበጣ እውን ረገፍኩ ኣብ ራኸይ ብጾም ደኸማ ስጋይ እውን ቅብኣት ብምስኣን ዓበረ ኣነ ከዓ መላገፂኦም ኮንኩ እንትሪኢን እውን ርእሶም ይንቕንቑ ኦ ጎይታ ኣምላኸይ ርድኣኒ ከም መጠን ምሕረትካ እውን ኣድሕነኒ ኦ ጎይታ እዚኣ ኢድካ ከም ዝኾነት ንስኻ እውን ነዚ ከም ዝገበርካ ይፍለጡ ንሳቶም ይራገሙ ንስኻ ግና ባርኽ እቶም ኣባይ ዝለዓሉ ይሕፈሩ ባርያኻ ግና ይተሓጐስ እቶም ዘፃልኡኒ ሓፍረትን ውርደትን ይከደኑ ንነውሮም እውን ከም ነፀላ ይወንዘፍዎ ንእግዚኣብሔር ብኣፈይ የመና ከመስግኖ እየ ኣብ ማእኸል ብዙሓት እውን ክውድሶ እየ ካብቶም ንነፍሱ ዝኹንንዋ ምእንቲ ከድሕና ኣብ የማነቲ ድኻ ቆይሙ እዩ ኣሜን መዝሙረ ዳዊት 110 ናይ ዳዊት መዝሙር ጎይታ ንጎይታይ ንጸላእትኻ ኣብ ትሕቲ መርገፂ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ እግዚኣብሔር ካብ ጽዮን በትሪ ሓይሊ ክልእኸልካ እዩ ኣብ ማእኸል ጸላእትኻ እውን ክትገዝእ ኢኻ ብቐደሙ እውን ብመዓልቲ ሓይሊ ብቅዱሳን ብርሃን ቅድሚ ኮኸብ ጽባሕ ካብ ከርሲ ወለድኩኻ እግዚኣብሔር ንስኻ ከም ስርዓት መልክዕ ጸዲቕ ንዘለኣለም ካህን ኢኻ ኢሉ መሓለ ኣይናሳሕን እውን እግዚአብሔር ኣብ የማንካ እዩ ብመዓልቲ ቁጣዓኡ ንነገስታት ክቕጥቅጦም እዩ ኣብ ማእኸል ኣሕዛብ ክፈርድ እዩ ሬሳታት እውን ከብዝሕ እዩ ኣብ ሰፊሕ ምድሪ ኣራእስ ክቕጥቅጥ እዩ ኣብ መንገዲ ካብ ወሓዚ ማይ ክሰቲ እዩ ስለዚ ርእሱ ልዕል ከብል እዩ አሜን መዝሙረ ዳዊት 111 መዝሙር ምስጋና ሃሌሉያ ኦ ጎይታ አባይቶ ቅንዓት ኣብ ማእኸል ጉባኤ ብፍጹም ልበይ ኣመስግነካ ኣለኹ ግብሪ እግዚአብሔር ዓብይ እዩ ብኩሎም እቶም ዝሕጎስላ ተደላይት እያ ስራሑ ምስጋናን ግርማን እዩ ጽድቁ ከዓ ንዘለዓለም ይነብር ንተኣምራቱ መዘከርታ ገበረ እግዚአብሔር መሐርን ይቐረባሃልን እዩ ንዝፈርሕዎ መግቢ ይህቦም ንኺዳኑ እውን ንዘለዓለም ይዝክር ርስቲ ኣሕዛብ ምእንቲ ክህቦም ንህዝቡ ሓይሊ ግብሩ ኣርኣየ ኩሉ ተግባር ኢዱ ሓቅን ፍርድን እዩ ኩሉ ትእዛዛቱ እውን እሙን እዩ ንዘለዓለም ዓለም ጸኒሑ ይነብር ብሓቅን ብቕንዕናን ዝተሰርሐ እዩ መድሓኒት እውን ንህዝቡ ሰደደ ኪዳኑ እውን ንዘለዓለም ኣዘዘ ስሙ ቅዱስን ዝፍራሕን እዩ ናይ ጥበብ መጀመርታ ንእግዚአብሔር ምፍራሕ እዩ ኩሎም እቶም ዝፍጽምዋ ሰናይ ምስትውዓል ኣለዎም ምስጋና እውን ንዘለዓለም ይነብር አሜን መዝሙረ ዳዊት 112 ብፁዕ ሰብ ሃሌሉያ ንእግዚአብሔር ዝፈርሕ ትእዛዛቱ እውን ዝሕሉ ሰብ የመና ብፁዕ እዩ ዘርኡ ኣብ ምድሪ ጽኑዕ ክኸውን እዩ ውልድ ጻድቃን ክባረኹ እዮም ክብርን ሃብትን ኣብ ገዛኡ እዩ ጽድቁ እውን ንዘለዓለም ይነብር ንቑንዓት ኣብ ጸልማት ብርሃን ወፀ መሐርን ይቐረባሃላይን ጻድቕን እውን እዩ ሕያዋይ ሰብ ርህርህን የለቅሕን ንነገሩ ብፍትሒ ይፍጽሞ ንዘለዓለም እውን ኣይህወኽን መዘከርታ ጻድቕ ንዘለዓለም ይነብር ካብ ክፉእ ነገር እውን ኣይፈርሕን ብእግዚአብሔር ንዝእመን ልቡ ጽኑዕ እዩ ብእግዚአብሔር ንምእማን ልቡ ጽኑዕ እዩ ትሚቱ ኣብ ጸላእቱ ክሳዕ ዝርኢ ልቡ ተባዕ እዩ ኣይፈርሕን
በተነ ንድኻታቱን ሃበ ጽድቁውን ዘለዓለም ይነብር ቀርኑውን ብኽብሪ ልዕል ክብል እዩ ሓጥእ ነዚርኡ ይቁጣዕ ኣስናኑ ይሕርቅም ይመክኽውን ትምኒት ሓጥኣንውን ክትጠፍእ እያ ሓጥእ ነዚርኡ ይቁጣዕ ኣስናኑ ይሕርቅም ይመክኽውን ትምኒት ሓጥኣንውን ትጠፍእ አሜን።